ኣብነት ገስት ሃውስ ኣብ ጥንታዊትን ታሪኻዊትን ቅድስት ከተማ ኣክሱም ካብ ቴሌ ናብ ሪፈራል ሆስፒታል ኣብ ዝወስድ መንገዲ ፍሉይ ቦታ ማይዓኾ ኣብ ዝርከብ ዝዓረፈ ዘበናዊ ገስት ሃውስ እዩ። ኣብነት ገስት ሃውስ ነዚ ዘመን ዝምጥን ምቹውን ሰሓብን ገስት ሃውስ ንምዃኑ መጺኹም ኣረጋግጹ። ዘድሊ ኩሉ ማልዩ ኣጋይሹ ብኽብርን ብሃንቀውታን ንምቕባል ድማ ምድላዋቱ ወጊኑሎም። ኣብነት ገስት ሃውስ ኣብ ኣብነት ገስት ሃውስ ዘበናዊ መደቀሲ ክፍልታት ሲንግል ዳብልን ኢሉውን ምስድራኹም እትዓርፍሉ መዕረፊ ፋሚሊ ንኣኼባ ንስልጠና ይኹን ንኻልኦት ምድላዋት ዘገልግል ዘበናዊ ኣዳራሽ ኣብ ኣብነት ገስት ሃውስ ክረኽቡ ይኽእሉ። ግልጋሎት ቁርሲ፣ ግልጋሎት ኢንተርነት፣ ግልጋሎት ላውንደርን ካልኦትን ኣብነት ገስት ሃውስ ንዓኻትኩም ንምሃብ ተዳልዩሎም። ኣብ ኣብነት ገስት ሃውስ ስግኣት ድሕንነት ዘይሕሰብ እዩ። ንድሕንነትኩምን ምቾትኩምን ክበሃል ግልጋሎት ካሜራ ስለዝተገጥመን በዚ መዳይ ኣይትሰከፉ። ኣብነት ገስት ሃውስ ኣብነት ገስት ሃውስ ዘበናዊ ሶላር ሲስተም ጀነሬተር ብምግጣም ብሰንኪ ምቁርራጽ ሓይሊ መብራህቲ ዝቋረጽ ግልጋሎት ውዑይ ማይን ካልኦትን ፍጹም የለን። ካብዚ ብተወሳኺ ንበጻሕቲ ታሪኻውን ሃይማኖታውን ቦታታት ኣኽሱም ዝኾንኩም ምስ መድርግቲ ኣካላትና ብምትሕብባር እኹል ሓበሬታን ግልጋሎት ትራንስፖርትን ክትረኽቡ ብምግባር ዑደትኩም ምቁር ክኸውን ተዳሊና ኣለና። መጹ ብግልጋሎትና ክትዓግቡ ኢኹም። ኣብነት ገስት ሃውስ ብድሓን ንጹ